ኮንካ፣ ከምኡ እውን ዙርያ እንድሕር ኮንካ፣ ሃገራዊ ኣገልግሎት ተጋዳላይ ተኾንካ ተጋዳላይ፣ ከምኡ እውን ደረጃ ትምህርትኻ፣ እዚ ሞያ እዚ መዓስ ከም ዝቐሰምካ ድሕረ ባይታ ማለት እዩ። ኣይ፣ መጀመርያ ሽመይ በረኸት ገብረ ኪዳን ይበሃል። ኣባል 21 ዙርያ እየ። ብኬሚካል ኢንጂነሪንግ ኣብ 2016 ኣብ ማይ ነፍሒ ግራጁዌት ገይረ። ኣብዚ ከዓ ሎሚ ኦልሞስት ዳርጋ ካልኣይ ዓመተይ ገይረ ኣለኹ ኣብዚ ትካል እዚ ማለት እዩ። ከም ኳሊቲ ኮንትሮል ማናጀር ኮይነ ከዓ እሰርሕ ኣለኹ ኣብዚ ትካል ማለት እዩ። እዚ ኮልድ ስቶር ዝበሃል ወይ ናይ መዝሓሊ መኽዘን ንበሎ እንታይ ጥቕሙ? ኮልድ ስቶር ወይ መዝሓሊ መኽዘን ኢልና ንገልጾ እንታይ ጥቕሙ? ንዝኾነ መግቢ ይኹን ካልእ ዓይነት ክበላሾ ዝኽእል ፍርያት ከይተበላሸወ ክሳብቲ ዝደለኻዮ ግዜ ወይ እውን ኣብ ስራሕ ንኸተውዕሎ ከይተበላሸወ ንኸጽንሓልካ ወይ ክዕቅበልካ ዘኽእል ዓይነት መስርሕ እዩ ኢና ኮልድ ስቶር ኢልና ንገልጾ ማለት እዩ። ሕጂ ዓይነታት መዝሓሊ ከመይ እዩ? እንታይ እንታይ ኢኹም ተዝሕሉ? እቲ ዓይነታቱ ከመይ እዩ? እስከ ኣሰራርሑ ንገር። ሕጂ ብዙሕ ዓይነት መዝሓልቲ እንዲዮም ዘለውና። ንሕና ኣብዚ ንጥቀመሉ መዝሓሊ ክልተ ዓይነት መዝሓልቲ ኣለውና። እቶም ብክልተ ብሎክ ኢና ንኸፍሎ። እሱ ከዓኒ እቲ ሓደ ብሎክ ናይ ኣሕምልትን ፍረታትን ኢልና ክንገልጾ ወይ ከዓ ናይ ልዑል ቴምፕሬቸር ወይ ሃይ ቴምፕሬቸር ኢልና ክንገልጾ ከለና፣ እቲ ካልኣይ ብሎክ ከዓኒ ናይ ትሑት ቴምፕሬቸር ወይ ከዓ ሎው ቴምፕሬቸር ኢልና ንገልጾ፣ ናይ ስጋን ውፅኢት ስጋን ዓሳን ውፅኢት ዓሳን ንሕዘሉ ዓይነት መዝሓሊ መኽዘን ኣለና ማለት እዩ ኣብዚ ቦታ። ንኣሰራርሕኡ ዝምልከት፣ ከም ኩሉ ዓይነት መዝሓልቲ ኣብ ኣርባዕተ ክፍልታት ተመርኪሱ እዩ ዝሰርሕ። ንሱ ከዓኒ ሓደ ነገር ክዝሕል እንድሕር ኮይኑ፣ እተን ኮምፕረሰር፣ ኮንደንሰር፣ ኤክስፓንሽን ቫልቭ፣ ኢቫፖሬተር ዝበሃላ መስርሓት ኣለዋ። ነዚአን ካብቲ ኮምፕረሰር ተበጊሱ ጋዛት ንኽዝሕል ማለት እዩ። ብኮምፕሬሽን ተበጊሱ ናብ ኤክስፓንሽን ቫልቭ ሓሊፉ፣ ኣብ ኤክስፓንሽን ወይ ከዓ ዲቫይስ ወይ ከዓ መዐቀኒ ማኖሜተር ንብላ ናብ ኢቫፖሬተር ትህበና እሞኒ፣ ኣብ ኢቫፖሬተር ኢልና ንገልጾ ዓይነት መስርሕ ከዓኒ ሓደ ኮይልስ ኣለና ወይ ከዓ ጥምጣም ናይ ኮፐር ቲፕስ ኣሎ። ኣብኡ ዝፍጠር ዛሕሊ ኣብቲ ገዛ ፍልልያት ፍጠር ናይ ልዑል ቴምፕሬቸርን ናይ ትሑት ቴምፕሬቸርን ኢልና ንመርጾ ማለት እዩ። ኣየር ኩሉ ግዜ ብባህሪኡ ካብ ልዑል ናብ ትሑት ናይ ምውፃእ ባህሪ ስለ ዘለዎ እንታይ ይገብር? እቲ ኣብቲ ገዛ ዘሎ ውዑይ ኣየር ንደገ ክሃድም ወይ እውን ኢስኬፕ ክገብር ይፍትን ማለት እዩ። በዚ መስርሕ ከዓኒ እቲ ኣብ ኢቫፖሬተር ወይ ከዓኒ ኣብቲ መዝሓሊ ኣብ ውሽጢ ገዛ ኢንዶር ዩኒት ኢልና ንገልጻ ተፈጢሩ ዘሎ ዛሕሊ ናብ ገዛ ይኣቱ እሞ፣ እቲ ኣብ ገዛ ተፈጢሩ ዝነበረ ውዑይ ኣየር ከዓኒ ብመንገዲ ኮንደንሰር ገይሩ ናብ ኣከባቢ ወይ እውን ናብ ኣየር ከም ዝጓሓፍ የካየድ። እዚ ሓደ ተደጋጋሚ ሰርኩሌሽን ወይ ዝደጋገም መስርሕ ኮይኑ ብኸምዚ ኢና ንፈጥሮ እቲ ዛሕልና ማለት እዩ። ኣሰራርሑ ኩሉ ሓደ ድዩ? እወ፣ ኩሉ ሓደ እዩ። ኣብ ምንታይ እዩ ዝፈላለ ግን? ኣብቲ ኣቐሚጥካሉ ዘለኻ ፍርያትን ክትዕቅቦ ደሊኻ ዘለኻ ግዜን። ንኣብነት፣ ኮሚደረ እንድሕር ኣምፂና ብልምዲ ኣብዚ ኣብ ዘለናዮ ኣብ ኣለቡ ማለት እዩ፣ ኮሚደረ ኢና ነዝሕል። ኮሚደረ እንታይ እዩ? ኣብ ጥቓና ናይ ባናቶም ትካል ስለ ዘላ፣ ባናቶም ከዓኒ ክትስእ እንድሕር ኮይና ዝኣኽላ ኮሚደረ ክትሕዝ ስለ ዘለዋ፣ ብሓንሳብ ከዓ ስለ ዘይኣክል ንዕኡ መፂኡ መጀመርታ ኣብ ናትና ክኣቱ፣ ኣብ ናትና ኣትዩ ከዓ እቲ ነቲ ትካል ከተስኣ ዝኽእል ዓቕሚ ምስ ተረኽበ ናብኡ ፍርዲ ትስእ ማለት እዩ። ሕጂ ካብ ክልተ ሰሙን ክሳብ ክልተ ወርሒ ዝኸውን ግዜ ንህቦ። ኣብዚ እቲ መቓን ናይ ግዜ ኣብ ክንደይ ቴምፕሬቸር ክኸውን ኣለዎ ኮሚደረ ኢልና ኮልኩሌት ንገብር ማለት እዩ። ካብ 8 ዲግሪ ሴንቲግሬድ ክሳብ 10 ዲግሪ ሴንቲግሬድ ከዓኒ ሰት ንገብሮ። እዚ ማሽንና ከየጥፋእና ጥራሕ በቲ ግዜ እንዳሓዝና ማለት እዩ፣ ቴምፕሬቸርና ኮንትሮል እናገበርና ነዝሕሎ፣ ነታ ኮሚደረ ናትና ንኽንድኡ ዝኸውን ግዜ ንሕዛ። ንኻልእ ካልእ ፍርያት እውን ኣብ ምንታይ ኢኻ ትምርኮስ? እንታይ እዩ ዕላማኻ? ንምንታይ ኢኻ ደሊኻ ዘለኻ? ንኽንደይ ግዜ ኸ ከጽንሓልካ ደሊኻ ኣለኻ? ክጸንሓልካ ደሊኻ ኣለኻ? ንኣብነት ንዓመት መመላእታ ከይተበላሸው ክጸንሓለይ ደልየ ኣለኹ እንድሕር ኢልካ ሓደ ዓሚል መጺኡ፣ ንስኻ እታ ቴምፕሬቸርካ ሰት ጌርካ፣ እተን ፕሮዳክት ናትካ ከዓኒ ዊክሊ ድዩ፣ ኣብ ወርሓዊ ድዩ፣ ወይ ሰሙናዊ ድዩ፣ ወይ መዓልታዊ ቸክ እንዳገበርካ፣ ክፍሊ ኳሊቲ ኮንትሮል ስለ ዘለና፣ ቀጻሊ ተደጋጋሚ ዝኾነ ለውጥታት እንድሕር ርእዩ፣ እንታይ ስጉምቲ ክወስድ ከም ዘለዎ ከዓ ንሱ ስለ ዝፈልጥ፣ በቲ ትምህርቲ ዋላ እውን ኣብዚ ኮርሳት ስለ ንሰርዓሉ እንታይ ክገብር ከም ዘለዎ፣ ዝኾነ ለውጥታት ክርኢ ከሎ ቀልጢፉ ስጉምትታት እንዳወሰደ ነቲ ዝበላሾ ዘሎ ነገራት እንዳኣረመ ክሳብ ዓመት ብዘይ ዝኾነ ጸገም ክጸንሓልና ከም ዝኽእል ጌርና ነትሕዞ ማለት እዩ። ኣብ ናይ ዓሳ፣ ውፅኢት ዓሳ፣ ስጋ፣ ውፅኢት ስጋ እንድሕር ከይድና ቁሩብ እቲ መስርሕ ፍልይ ዝበለ እዩ። እንታይ እዩ እቲ ፍልልያቱ እንድሕር ኢልካኒ፣ ኣዝዩ ትሑት ዝኾነ ቴምፕሬቸር ኢና ንጥቀም ኣብኡ። ሪኦም ዓሳ ብፍላይ ቀልጢፉ ናይ ምብልሻው ባህሪ ስለ ዘለዎም እንታይ ኢና ንገብሮም? ቀዳምነት ምስ መጻና ምጽእ ኢልና ኣብ ፍሪዘር ወይ ከዓኒ ቅልጡፍ መዝሓሊ ገዛ ኣለትና። ገዛ ፍሪኣ ክትሪኣ ትኽእል ኢኻ። እንታይ ትገብር? ኣብ 25 ዲግሪ ሴንቲግሬድ ኔጋቲቭ፣ ኣብ 18 ዲግሪ ሴንቲግሬድ ኔጋቲቭ፣ ኣብ 30 ዲግሪ ሴንቲግሬድ ኔጋቲቭ፣ ኣብ ሰለስተ ከከምቲ መጺና ዘሎ ዓይነት ዓሳ ይኹን ዓይነት ስጋ ንፈላለዮ። ፈላሊና እንታይ ኢና ንገብር? ንክንደይ ደሊና ኣለና? ንኣብነት ንዓመት ደልየ ኣለኹ እንድሕር ኢልካ እዚ ዓሚል ኣብዚ ታብ ፍሪዘር መጀመርታ ካብ 16 ሰዓት ስጋብ 24 ሰዓት ተዝሕሎ። ኣዝሒልካ ሽዑ ናብቲ ሸልፍ ዝበሃል ወይ ከዓ ናብቲ ብደረጃታት ክዕቀብ ዝኽእል ናብቲ ኖርማል ቺለር ኢልና ንገልጾ መዝሓሊ ማለት እዩ፣ ናብቲ ገዛ ንሰዶ። ኣብዚ ሽዑ ከምታ ልክዕ ከምቲ ናይ ኮሚደረ ናይ ካልእ ፍረታት ኣሕምልቲ ንገብሮ መስርሕ ኣብኡ እውን ተመሳሳሊ መስርሕ ጌርና ንዕቅቦ ማለት እዩ። እዚ እቲ ፍልልያቱ። መን እዩ ዘካይዶ ዘሎ? ሕጂ ኩሉ ዓቕሚ ዳርጋ ብኮሌጅን ናይ ማሞስ ኣባላት እውን ኣለውና። ኣብ ትሕቲ ኮርፖሬሽን ዘርኣትን ጥሪትን ተጠርኒፍና ከዓኒ ብደረጃ ኮልድ ስቶር ኣብ ሰለስተ ተዘርጊሕና ንሰርሖ ኣለና ማለት እዩ። ተዘርጊሕኩም ኣሎ? ሕጂ እቲ ዝርግሐ እዚኣ ኣለውላ ናይ 2000 ቶን ካፓሲቲ ኣለዋ። ዓዲ ጓዕላላ ኣለትና ናይ 5000 ቶን ካፓሲቲ ኣለዋ። ኣብ ባፅዕ እውን ኣላ ናይ 10,000 ቶን ካፓሲቲ ኣለዋ ማለት እዩ። ነዚአን ካብ ዓዲ ጓዕላላ እናተበገስና ኣብ ነፍሲ ወከፍ ኮልድ ስቶር ከዓኒ ኣባላት ኣለውና። ምስኦም ተተረዳዳእና ዓቕሚ ሰብ ተወሳኺ እንድሕር ዘድሊ ኮይኑ ናይ መሳርሒ ሕፅረታት ዘጋጥም እንድሕር ኮይኑ ኣብ ኩሉ ኣብ ሰለስቲኡ ብሓደ መስርሕ ብሓደ ምምሕዳር ስለ ዝኸይድ ካብን ናብን እንዳኸድካ ተካይዶ ማለት እዩ። ኩሎም ዓቕሚ ኣባላትና ግን ብኮሌጃት ዝመፁን ብሃማሞት ዝመፁን ኣባላት እዮም ዘለውና ማለት እዩ። ከም ዝበልካኒ እቲ ናይ ባፅዕ ግዝፍ ዝበለ እዩ ካብዘን ክልተ ማለት እዩ። ስለምንታይ ግዝፍ ዝበለ ኮይኑ ዝያዳ ኣብኡ ስራሓት ዝበዝሐ ኣሎ ድዩ? ሕጂ እቲ ናይ ባፅዕ መግጀፊ እዩ ብርዱእ ምኽንያት ኩሉ ምስ ናይ ወደብ ንባዕሉ እውን ናይ ኤርፖርት ኣክሰስ ስለ ዘለዎ ንቐጻሊ ምስ ንሰደድ ዝዓለመ ብባሕሪ ዝኣተወ ብመንገዲ ኣየር ናይ ባፅዕ ዝኣተወ እውን ናብ ሃገር ዘገልግል ኩሉ ምስ ሰደድን ምስ ኢምፖርት ኤንድ ኤክስፖርት ዝተሓሓዝ መጻኢ መደባት ዝተታሕዘ ስለ ዘለዎ እሱ ዝዓበየ ክኸውን ተደልዩ ማለት እዩ። ኣብ ከበሳ እውን ኣለኩም ሓደ ኣብ ዓዲ ጓዕዳድ ተዘይተጋጊ ናይ 5000 ቶን ወይ ከዓ ናይ 50,000 ኩንታል ማለት እዩ። ስለምንታይ ኣብ ከበሳ ከምኡ ኮይኑ ኣብ መታሕት ዶ ከምኡ ይመሓሸን? እዋ ኣብ ከበሳ ዘድልየሉ ምኽንያት ከዓኒ ዕዳጋታት ኩሉ ግዜ ናይ ዓድና ናይ ኤርትራ ማለት እዩ ዝርጉሕ እዩ። ዝበዝሐ ዕዳጋታት ከዓ ኣብ ኣስመራ ዝዓለመታት ስለ ዝኾነ ኩሉ እቲ ኣክሰስ ድሕሪ ባፅዕ ኣብ ኣስመራ እውን ኤርፖርት ስለ ዘለና ብኤርፖርት ክትሰድድ ሓደ ኣሎ። ካልኣይ እውን ነቲ ኣብ ከበሳ ዘሎ ሰብ እውን ብብዝሒ ክትቅርበሉ ስለ ዘለካ ብብዝሒ ክትቅርበሉ እንድሕር ኮንካ ከዓኒ ኣብ ሓደ ግዜ ክትቅርብ ስለ ዘይትኽእል እቲ ዘድልየካ ካብ መታሕት ዝመፀ ድዩ ዋላ ብባሕሪ ዝመፀ ድዩ ብኣየር ዝመፀ ድዩ ኣብኡ ኣፅኒዕካ በብቁሩብ ዋላ እውን ንስኻ ከም ቀረብ ከም ንኣብነት ናይ ስጋ ናይ ሕሉፍ ተመክሮ ኣብ ኣውደ ዓመታት ገለመለ ብውስን ዓቕሚ ክቕረብ ተፈቲኑ ነይሩ እዩ። እሱ ከዓ እንታይ እዩ? ነቲ ሰብ ስኒ ካብ ናይ ዕዳጋ ፀቕጢ ንምውፃእ ብኪሎታት ስጋ ንክትሸየጥ ምግባር ማለት እዩ። እዚ ከዓኒ እቲ ትካል ዘሎ ዓቕሚ ቁሩብ ድርት ስለ ዝብል ኣብ ዝተወሰነ እዋን እንዳሓረድካ ስጋታ ዓሳማ እዚ ከብቲ ማለት እዩ ሓሪድካ ተምፅእ እሞ ኣብ ዓዲ ጓዕዳድ እንዳ ኣዋህለልካ ትመፅእ ሽዑ ኣብቲ ናይ ኣውደ ዓመት ግዜ ብሓንሳብ ንክትዝርግሖ ማለት እዩ። እዚ ከዓ ነቲ ዕዳጋታት ናይ ከበሳ ኣብ ምርግጋእ ተራ ክህልዎ ስለ ዝኽእል ተባሂሉ እዩ ኣብኡ ዘሎ ተገይሩ ማለት እዩ። ናይ ኣለቡ ግን ንእስ ዝበለ እዩ፣ 2000 ቶን። እዚ ከዓ 20,000 ኩንታል እዩ እሞ ኣይነኣሰን ዶ ብመንፅር እቲ ኣብኡ ኣብ ዝተፈላለየ ከባቢታት ናይ ኣለቡ ዝካየድ ዘሎ ንጥፈታት? ኦፍ ኮርስ ንኢሱ ክኸውን ይኽእል እዩ። በዚ ሕጂ ዘለና ዓቕሚ ናተይ ርእይቶ ማለት እዩ ንቐጻሊ እቲ መንግስቲ ክሓስበሉ ይኽእል ኸውን ኢለ ይሓስብ። በዚ ሕጂ ዘለና ዓቕሚ ግን እኹል እዩ ኣብዚ ቦታ እዚ ማለት እዩ። ምናልባት ካብ ዓቐን ንላዕሊ እንድሕር ኮይኑ መዝሓሊ ዘለዎን መካይን መጓዓዝያ ስለ ዘሎ ዝያዳ ካብቲ ናይ ኣለቡ ዓቕሚ ንላዕሊ እንድሕር ኮይኑ ብአን ጌርካ ከይተበላሸወ ኣብቲ ዝድለ ናይ ዓዲ ጓዕዳድ ወይ እውን ንባፅዕ ክወርደሉ ዝኽእል መንገዲ እውን ክትፈጥር ስለ ትኽእል ብዙሕ ዓቕሚ ትሕት ኢለ ኣይሓስብን እየ ማለት እዩ። ኣብዚ ግን ዓመት ሙሉእ ትሰርሑ ይመስለኒ፣ እንታይ እቲ ምኽንያት? ሕጂ ሓደ እቲ ፍርያት እዩ ኣብዚ ዓመታት ዘሎ ብፍላይ ናይ በዓል ኮሚደረ ካልእ ካልእ ኣሕምልታት ወቅታዊ ፍርያት እዩ። ቀጻሊ ዘፍሪ ሕርሻታት ስጋብ ሕጂ ዳርጋ ኣይሓዝናን ኣለና። ዋላ እንተሓዝና እውን ካብ ዕዳጋ ዝሓልፍ ኣይኮነን። እቲ ኮልድ ስቶር ከዓኒ ኣብ ነዊሕ ንክሰርሕ ተገይሩ ማለት እዩ። እዚ ሰለስቲኡ ክሳብ ሕጂ እኹል ዘሎ ብደረጃ ሃገር? እዋ ክሳብ ሕጂ ብደረጃ ሃገር ክረአ ከሎ እኹል እዩ ዘሎ። ምስ ግዜ ኣገዳስነቱ ተራእዩ ክውሰኽ ዝኽእል ባይታ ክጣጣሕ ይኽእል ይኸውን። ክሳብ ሕጂ ግን በዚ ዘሎ ዓቕሚ እኹል እዩ። እዘን ኮልድ ስቶር ዝበሃላ ክንደይ ገይረን ኣለዋ ኣብ ስራሕ? ሕጂ ክሳብ ዝስርሓ እቲ መስርሕን ኣብ ሓምለ 2014 ተወዲኡ ስራሕ እንድጀመራሉ ማሽነን ተሲኡ ናብ ስራሕ ድልው ከም ዝኾነሉ ዝተረጋገፀ ከዓኒ ናብ ስራሕ ተበጊሰን ማለት እዩ። ስለዚ ካብ ሽዑ ሒዘን ኣገልግሎት ክህባ ፀኒሐን ማለት እዩ። ኣብቲ ኣገልግሎት ክህባሉ ዝጀመራ እኳ እቲ ናይ መጀመርታ 2 ዓመት ኣብ ናይ ምርኽኻብ፣ ማሽናት ኣብ ምትዕርራይ፣ ዝነበረ ወረቐት ኣብ ምፅፋፍ እዩ ነይሩ። ካብ 2017 መወዳእታ 2018 መጀመርታ ከዓኒ ንጡፍ ኣገልግሎት ኣብ ምሃብ ይርከብ ኣለዋ ማለት እዩ። ነዚአን ዘካይድወን ብፍላይ ነተን ማሽናት ዘካይዱ ወይ ራን ዝገብሩ ሰባት ከመይ ዝበሉ እዮም ብቕዓቶም? ሕጂ በቲ ዓቕሚ ትምህርቲ ዘለዎም ርኢኻ ክትገልጾ ማሲ ኣብዚ መጀመርታ ንሕና ክንርከቦ ከለና ካብ ቻይናውያን ኢና ተረኪብናዮ። ሙሉእ ትምህርቲ የሕሊፎምልና እዮም ኢልና ክንዛረብ ኣይንኽእልን ኢና። ግን እቶም መንእሰያት ኣብዚኣ ዘለዉ ብማሪን ኢንጂነሪንግ ዝወድኡ ኣለውና፣ ኤሌክትሪካል ኢንጂነሪንግ ዝወድኡ ኣለውና፣ ኬሚካል ኢንጂነሪንግ ዝወድኡ ኣለውና ማለት እዩ። ነቲ ስራሕ ኣክቲቭሊ ክርከቡ ዝጀመሩ እቲ መጀመርታ እዚኦም ናቶም ፃዕሪ ወሲኾም ናይ ምንባብ ናይ ኢንተርነት ገለ ሶርስ እንዳወሰኹ ነቲ ስራሕ ንኸዕብዎ ብዙሕ ፅዒሮም ኣብ መወዳእቱ ነቶም ድሒሮም ናባና ዝተመደቡ ሰባት እውን ቀጻሊ ዝኾነ ወርክሾፓትን ክላሳትን እንዳሃብና ዓቕሚ ናይቶም ኣባላትና ኣብ ምዕባይ ብንጡፍ ንሰርሕ ኣለና። እኹል እዩ ክንብል ግን ኣይንኽእልን። ተወሳኺ ትምህርትን ዓቕሚ ናይ ምዕባይ መደባትን የድልየና። ምስ ግዜ ክግበር ከዓ ተስፋ ንገብር ማለት እዩ። እቲ ዘሎ ስጋብ ሕጂ ግን እቲ ኣብዚ ተመዲቡ ዝሰርሕ ዘሎ መንእሰይ እኹል ኣፍልጦን ሓላፍነትን ተሰኪሙ ይሰርሕ ኣሎ። ብፍላይ ከዓ እቶም ኣብቲ ክፍሊ ቴክኒክን ኳሊቲ ኮንትሮል ኢልና ኢና ንፈልዮ ዘለና። ኣብቲ ቴክኒክ ዝያዳ ዓብዮም ኣለዉ ኢለ ክዛረብ ደፊረ ይኽእል። ጽቡቕ ኣፍልጦን ብቕዓትን ሒዞም ኣለዉ። ኣብቲ ናይ ኳሊቲ ብሰናይ ድሌት ዝተበገሰ ሓደ ሓደ መጽናዕታዊ ወረቐታትን መሳርሒ ዝኾኑ ማንዋላትን ኣብ ምስራሕ ንርከብ ኣለና። ተወሳኺ ዕድላትን ትምህርትን ሞያዊ ብቕዓት ዘለዎም ሰባት መጺኦም ክሕግዙና ብዘይቀላዕለም ንደሊ ኢና። ኣብቲ ናይ ክፍሊ ቁፅፃር ብቕዓት ኢልና ንገልጾ ማለት እዩ። ዋላ ኣብቲ ናይ ቴክኒክ እውን የድሊ እዩ፣ ግን እዚ ክሳብ ሕጂ ተደሊቡ ዘሎ ተመክሮ ወይ እውን ተታሒዙ ዘሎ ናይ ስራሕ ክእለት ከስራሕና ይኽእል እዩ ኣብዚ ሰዓት እዚ ማለት እዩ። ኩሉ እቲ ፍልጠት ትቐስምሉ ደረጃ ኣይበጻሕናን ኢኻ ትብለን ዘለኻ ማለት እዩ። ነዚ እንታይ ይግበር ኣሎ? ንኣብነት ዝተበላሸወ ማሽነሪ ኣብ ምዕራይ ኣብ ምጽጋን እውን ክምህሉን እዩ። ክባላሾ ከዓ ነገራት ከዓ ዝሰርሕ ተሎ ከዓ ክባላሾ እዩ። ኣብ ከምዚታት ከ እንታይ ይግበር ኣሎ? ሕጂ ብውሽጣዊ ዓቕሚ ናይቲ ትካል ከምቲ ኣቐዲመ ዝገልጽኩልካ እቶም ኣብቲ ክፍሊ ቴክኒክ ዘለዉ መንእሰያት ብናቶም ሓርኮትኮት ማለት እዩ ክሳብ ሕጂ ካብ ዓቕምና ንላዕሊ ዝኸደ ጸገማት ኣየጋጠመን። ንብድሕሪ ሕጂ እውን ከጋጥም ኣይንደልን፣ ግን ከም ዝበልካዮ ከጋጥም ስለ ዝኽእል ትካል ስለ ዝኾነ ሓፂን ስጋዕ ዝኾነ ዝሰርሕ ክባላሾ ንቡር ስለ ዝኾነ በቲ ዘለና ዓቕሚ ክንቃለሶ ኢና ኢለ ይሓስብ። ምናልባት እዚ ምስ ጋዝስ ወይ ከዓ ምስ መዛሓልቲ ዝንቀሳቐስ ስለ ዝኾነ እሱ እውን ብቐሊል ስለ ዘይርከብ፣ ብቐሊል ስለ ዘይርከብ ጥራሕ ዘይኮነ እውን እንተነፊሱ ናብ ኣከባቢ ተኸይዱ እውን ኣብ ኣከባቢ ዘይተደለየ ሳዕቤናት ከምፅእ ስለ ዝኽእል ምናልባት ንዕኡ ሪካቨሪ ወይ ከም ብሓድሽ ኣኪብካ ካልኣይ ግዜ ትጥቀመሉ ዓይነት መስራሓት ኢኻ ተካይድ ኣብዚ። እዚ ኣብ ዓድና ዘሎ ቴክኒክ ናይ ሪካቨሪ ወይ መሊስካ ምጥቃም ዝበሃል ንንኣሽቱ ዘገልግል እዩ ዘሎ ስጋብ ሕጂ ኣብዚ ዘሎ ማለት እዩ። ዋላ እቲ ደረጃ ዓለም ዳርጋ ኣይተበፅሐን እቲ ቴክኖሎጂስ፣ ዋላ እተን ማሽን ዝተረኸብካዮን እውን ክብር ዝበላ እየን። ኣብኡ ሪካቨሪ ጸገማት ኣለና። ኣጋጣሚ ከማን ኣብዛ ናይ ኣለቡ ከምኡታት ተርእዮታት ኣጋጢማ ነይራ። ክሳብ ሕጂ ኣብ ቁፅርና እያ ደላ፣ ብዓቕምና ኢና ሒዝናያ ዘለና፣ ብናትና ባክኣፕ ኢና ሒዝናያ ዘለና ማለት እዩ። ግን ኣብ ቀጻሊ ከምኡ ዓይነት ናይ መሳርሒ፣ ናይ ዓበይቲ መሳርሒታት ሕፅረት ኣሎ። ምስ ግዜ ክፍታሕ ከዓ ተስፋ ንገብር። እምበር ተደይ ኮይኑ ክሳብ ሕጂ ዘሎ ብልሽታት ናይ ማሽናት ከነተዓራርዮ ንኽእል። ገለ ኩሉ ኣብ ትሕቲ ቁፅርና እዩ። በቲ ናትና ሒዝናያ፣ በቲ ሒዝናያ ዘለና ፍልጠትን ብቕዓትን ከዓ ክፍታሕ ዝኽእል ዓይነት ጸገማት እዩ ዘሎ ስጋብ ሕጂ ማለት እዩ። እዚ ዘሎ እዚ ማሽናት መዛሓሊ ኮምፒውተራይዝድ እዩ ዋላስ ገሊኡ ማኑዋል ገሊኡ ኮምፒውተራይዝድ? ኮምፒውተራይዝ እዩ። ብPLC ዝበሃል ዓይነት ማሽን እዩ ድእዘዝ። ንስኻ ኣብኡ መጺኻ ተን ከተእትወን ዘለካ ሰትኣፕ ትፈልጥ፣ ነታ ማሽን ከተስኣልካ ዝኽእላ ኣብ ክንደይ ቴምፐሬቸር ምስ በጽሐ ከጥፍኣልካ ኣለዎ፣ ኣብ ክንደይ ፕሬሸር ምስ በጽሐ እዩ ክትስእ ዘለዎ። ኩሉ ብኮምፒውተራይዝድ እዩ። ዋላ እቲ ኮንትሮል ሲስተም ዝበሃል ናትና እውን ክትሪኦ ትኽእል ኢኻ። ብኩሉ ኮምፒውተራይዝ እዩ። ግን ንሕና ንእዝዞ ማኑዋላት እውን ኣሎ። ንኣብነት ቱቦታት ክትዓጹ ክትከፍት ኩሉ ግዜ ብማኑዋል ኢኻ ትገብሮ። እዚ ባዕልና ኢና ሳይበር ንገብሮ ማለት እዩ። ዝበዝሐ ግን ብPLC ዝእዘዝ እዩ ማለት እዩ። ኣብዚ ናይ ምዝሓል መስርሕ ምግብታት ይፈላለዩ እዮም፣ ፍረታት ይፈላለዩ እዮም፣ ኣዝርእቲ ይፈላለዩ እዮም፣ ኣሕምልቲ ይፈላለዩ እዮም፣ ዓሳ ከምኡውን ስጋ ይፈላለዩ እዮም። ዝበላሸወሉ ግዜ ገሊኡ ናይ ሳልስቲ ትወስድ፣ ገሊኡ ኣብ ሰዓታት እውን ክበላሾ ይኽእል። እዚ ሕጂ እቲ ኣተሓሕዝኡ እንታይ ዓይነት ቴክኒክ ኢኹም ትጥቀሙ? ሕጂ ከምቲ ኣቐዲመ ዝገለጽኩልካ እዚ ሙሉእ ሓላፍነት ናይቲ ክፍሊ ኳሊቲ ኮንትሮል ወይ ምቁጽጻር ብቕዓት ዝበሃል ዲፓርትመንት ወይ ክፍሊ እዩ። እሱ ከዓ ሕጂ ኣብ ከምኡ ዓይነት መደባት ስራሕ ኢና ዘለና። ማንዋላት ወይ ከዓ ንመወከሲ ጽሑፍ ንዳሉ ኣለና። እታ ግሩፕ ኮይና ማለት እዩ። እንታይ ኢና ንገብር? መጀመርታ ንኣሕምልትን ፍረታትን ዘገልግለና ማንዋል ዓለም ለኻዊ ኢንተርናሽናሊ ፓብሊሽድ ዝኾኑ ወይ ከዓ ዝተዘርግሑ ጽሑፋት ኣለዉ። ከም መወከሲ ንጥቀመሎም፣ ሚኒስትሪ ሕርሻ ዝጥቀመሎም መወከሲ ጽሑፋት ኣለዉ። ንሶም እውን ከም መወከሲ ንጥቀመሎም። ኣብ መወዳእታ ብቦርድ ሆርቲካልቸር ይኹኑ ካልእ ናይ ሕርሻ ነገራት ዝወድኡ ኣብ ኤርትራ ዘለዉ ዓቕምታት ብዶክትሬት ዝወድኡ ብማስተሬት ዝወድኡ ከዓ ንዕኦም ከም ዝእርሙልና ተገይሩ ማለት እዩ። እቲ ዝግባእ መወከሲ ጽሑፍ ሒዝና ከዓኒ ተበጊስና ኣለና። ናይ ኣሕምልትን ፍረታትን ከምኡውን ናይ ስጋን ውፅኢት ስጋን ናይ ዓሳ ውፅኢት ዓሳ ከዓኒ ኣብ ምስራሕ ኣለና ማለት እዩ። ድሕሪኡ ናይ ጸባን ውፅኢት ጸባን ከዓ ከምኡ። ሕጂ እንታይ ኢና ንገብር? እቲ ክፍሊ ናይ ነፍሲ ወከፍ ሲንግል ፍርያት፣ ንኣብነት ኮሚደረ እንተኢልና፣ ኮሚደረ እንታይ ባህርያት እዩ ዘለዋ ክትበቁል ከላ? እንታይ ክንክን እዩ ዝግበረላ ኣብ ሕርሻ? እንታይ ዓይነት መድሃኒት እዩ ዝግበረላ? እዚ እቲ ፕሪ ትሪትመንት ዝበሃል ማለት እዩ። ሓደ ክፍሊ ኣለና ኣብቲ ኮርፖሬሽን ዘራእትን ጥሪት ዝበሃል ነዚ ዝከታተል። ካብዚ ተቐቢልና ንሕና ከዓ እቲ ፖስት ሃርቨስት ወይ ድሕረ ክንክን ናይ ፍረታትን ኣሕምልትን ዝበሃል ከዓ እዛ ኮሚደረ ትበሃል ሲ ኣብቲ ድሕሪ እቲ ቅድመ ክንክን ዝተገበረላስ ነቲ ድሕረ ክንክን ብኸመይ ክጸልዋ ዝኽእል? ኣብ ምዕቃብ ከኒ እንታይ ሽግራት ከምፀልና ይኽእል? እንታይ እንታይ ዓይነት ሕማማት እዩ ዘጋጥማ? ካብዚ ሕማማት እዚ ብኸመይ ንከላኸለላ? ንሕና ናው ኤንድ ዘን ቸክ እንዳገበርና ናብ ስቶር እንዳኣተና ማለት እዩ። ዝኾነ ብዓይንና ትዕዝብቲ ጌርና፣ ዝኾነ ብልሽታት ድሕር ኣሎ ከዓኒ ቀልጢፍና ስጉምትታት ኣብ ምውሳድ ንኣቱ ማለት እዩ። ብኸምዚ መስርሕ ኢና ንሕዞ። ካብ ንመኽዘን ዝኣቱ ክዝሕል ዘለዎ ንኣብነት ዓሳ ተሪእና ማዕረ ክንደይ ኣሸጋሪ እዩ? እዋ፣ ኣሸጋሪ እኳ ትብሎ ኣይኮነን። ጥራሕ እቲ ባህርያቱ ኢኻ ክትፈልጦ ዘለካ። እዛ ቀዲመ ዝገልፀልካ ዝፀናሕኩ እቲ ፅሑፋት ኣስፊርካዮ እንድሕር ፀኒሕካ ማንም ሰብ መፂኡ ዓሳ ይመፀካ ኣሎ ተባሂልካ ሚኒማም ቅድሚ 48 ሰዓታት ኢኻ ትሕበር። ንስኻ ትገብሮ ምድላዋት ሕጂ እቶም ዓይነታት ዓሳ ኸ ካብን ናብን በብዓይነቶም ስለ ዝተፈላለዩ፣ ንኣብነት ዴራክ ክመፀካ ኣሎ እንድሕር ኮይኑ ንዴራክ እንታይ ዓይነት ቴምፕሬቸር ኢኻ ተቕርበሉ፣ መን ምስ መን ኢኻ ከተቐምጦ ዘለካ ስለ ትፈልጥ ብዙሕ ኣሸጋሪ ባህርያት ኣለዎ ኢልካ ኣይትሓስብን ኢኻ። በቲ ዘሎ መስራሕቲ ኢኻ ትኸይድ ማለት እዩ። ስለዚ ኣብ ውሽጢ ዓሳ እውን ዝተፈላለየ ዓይነት ኣከዛዝና ወይ ኣገባብ መዝሓል ኢኹም ትጥቀሙ ማለት እዩ። እዋ፣ እንታይ እቲ ዝተፈላለየ ደበሎ? ንኣብነት ሕጂ ዓሳ ብብዙሕ መስርሕ ድመፀካ፣ ከም ሆል ኮይኑ ከም ብምሉእ ዓሳ መፀካ እዩ፣ ፍሌት ኮይኑ ይመፀካ እዩ፣ ደሪቑ ከዓ ይመፀካ እዩ። ኣብ ባፅዕ ደሪቑ ከዓ ይመፀካ እዩ። ነዚ ሰለስቲኡ ዓይነት ሕጂ ንስኻ ተቐቢልካ ሓደ ዓይነት መስርሕ ኣይኮንካ እንትሓልፎ። ሆል ኮይኑ እንድሕር መፂካ ብባስካ ስለ ድመፀካ፣ የገን በረድ ከዓ ናቱ ስለ ዘለዎ እንታይ ክትገብሮ ኣለካ ነዚ? ፍሌት ኮይኑ እንድሕር መፂካ ነዚ እውን እንታይ ኢኻ ክትገብሮ ዘለካ? ዝበዝሐ ሕጂ እዚ ፍሌት ኮይኑ ድመፀ ኣድሪቕካ ናይ ግድን ኣብ ባኮ ዓሽግካ ኢኻ ክትእትዎ ዘለካ። ምስቲ ሆል ክትቐምጦ የብልካን፣ ከምዚ ኢንተራክሽን ስለ ዝገብር ማለት እዩ። ስለዚ እቲ ዝመፀካ ዘሎ ማተርያል ወይ እቲ ዝመፀካ ዘሎ ንኽዕቀብ መፂካ ዘሎ ፕሮዳክት እንታይ እዩ፣ እንታይ ዓይነት ስጉምትታት ትወስደሉ ከዓኒ ነፍሲ ወከፍ እቲ ኣባል ናይቲ ክፍሊ ካብ ተደጋጋሚ ናይ ወርክሾፕን ናይ ዲስካሽን መደባት ስለ ዘሎ ኣብኡ ቀልጢፍካ ስጉምትታት ትወስድ ኢኻ ማለት እዩ። ኣሕምልቲ፣ ፍረታት እውን ብተመሳሳሊ ኣገባብ ኢኹም ትዕቅብዎ፣ ከም ናይ ዓሳ ማለት እዩ። ዝተፈላለየ ፍረሽ ወይ ከዓ ሓድሽ ዝበሃል ፍረ ኣሎ፣ ሓድሽ ዝበሃል ዓሳ ኣሎ፣ ሽዑ ሽዑ ካብ ባሕሪ ዝወፅእ ሓድሽ ዝበሃል ኣሕምልቲ ኣሎ፣ ኮሚደረ ኣሎ፣ ዝተፈላለየ ዓይነታት። እዚ ሕጂ ንነዊሕ ግዜ እውን ክትዕቅቦ ትኽእል ኢኻ ከይተበላሸወ ኢልካ እሞ ኣብ መቐረት ሓደ ዶ ይመፅእ ምስ ሓድሽ? ሕጂ እዚ ባህርያዊ እዩ። ዋላ ኣብ ገዛና ስኒ፣ ሓንቲ ኣሕምሊ ኣምፂና ሰሪሕና ክንበልዓን ኣብ ፍሪጅ ቀኒያ ሰሪሕና ክንበልዓን ኣብ ጣዕሚ በበይኑ መቐረት እዩ ዘለዎ። ሕጂ፣ ፍልልያት ኣለዎ። ሓደ እዩ እቲ መቐረቱ ኣይብለካን፣ ግን ዝተጋነነ ፍልልያት ወይ ከዓ ናይ መቐረት ናይ ምጥፋእ ግን የብሉን። እቲ መቐረቱ ቶታል ኣይኮነን ዝጠፍእ፣ ከም ባህርያዊ ስለ ዝኾነ፣ ናይ ኣብዚ ናቹራል ዘይኮነ ነገራት ንጥቀም ስለ ዘለና እቲ ፍሬሽነስ ክጎድል ናይ ግድን እዩ። ሙሉእ ብሙሉእ ግን እቲ ናቱ ኳሊቲ ኣይጎድልን እዩ። ንስኻ በዚ ሞያ እዚ ሰልጢንካ ኣለኻ፣ ብኡ ምስልጣንካ ትሰርሕ ኣለኻ እሞ ከመይ እዩ ዕግበትካ? ኣነ ብኬሚካል ኢንጂነሪንግ እየ ወዲአ። ቁሩብ እቲ ስራሕ ካብቲ ፊልድ ወይ ካብቲ ዲፓርትመንት ፍልይ ዝበለ ይመስል እዩ። ኣብዚ ኣትየ ምስ ረኣኽዎ፣ ከም ዝበልኩኻ ካብቲ ናትካ ክትሰርሓሉ ዝግበአካ ዓውዲ ውፅእ ዝበልካ ኮይኑ ይመስል እዩ። ኣብቲ መጀመርታ ክትሪኦ ከለኻ ናብቲ ስራሕ እንዳኣተኻ፣ ዝያዳ እንዳፈለጥካ ክትከይድ ከለኻ ግን ሞር ሪሌትድ እዩ፣ ዝያዳ ዝተተሓሓዘ ፊልድ እዩ። ኣብኡ ክሰርሕ ምጀመርኩ። ዝያዳ ብዛዕባ ኣሕምልቲ፣ ፍረታት፣ ስጋን ውፅኢት ስጋን ዓሳን ከጽንዕ ክመራመር ምጀመርኩ። ግን እቲ ስራሕ ዝያዳ ፈትዮ፣ ደስ ኢልኒ ኸዓ ብዕግበት ከዓ ይሰርሓሉ ኣለኹ ማለት እዩ። በረኸት፣ ናብቲ ውልቃዊ ህይወትካ እስከ ክንኣቱ፣ ድሕረ ባይታኻ ንገረና። ኣነ ኣብ 1990 ካብ ኣቦይ ተጋዳላይ ገብረ ኪዳን ሸቃ ደበሰ ተወሊደ። ኣደይ ለተብርሃን ፍስሃጽዮን ትበሃል። ኣብ ተውሮ ዝበሃል ዓዲ ንኡስ ዞባ ሰገነይቲ ከዓ ተወሊደ። ኣብ ሓሊቦ ትበሃል ቤት ትምህርቲ ከዓ ትምህርቲ ጀሚረ ማለት እዩ። ካብኡ ግን ኣብ ሓሊቦ ብዙሕ ኣይቀጸልኩን። ንደቀ ምሓረ ስለ ዝቐየርና ብደረጃ ስድራና ማለት እዩ። ኣብ ደቀ ምሓረ ዞባ ደቡብ ትምህርተይ ካብ ሳልሳይ ክሳብ 11 ክፍሊ ኣብኡ ተማሂረ። ኣብ 21 ዙርያ ኣብ 2007 ከዓ ንሳዋ ወሪደ ማለት እዩ። ኣብኡ ናይ ዲግሪ ነጥቢ ኣምፅአ። ኣብ 2009 ናብ ኮሌጅ ማይ ነፍሒ ተፀንቢረ። ኣብ 2015 ከዓኒ ብኬሚካል ኢንጂነሪንግ ግራጁዌት ገይረ ወፅአ። ግራጁዌት ገይረ ተመዲበ ማለት እዩ። ኣብ ዓዲ ሃሎ ንቁሩብ ኣዋርሒ ሰሪሐ። ድሕሪኡ ንባፅዕ ፋብሪካ ፕላስቲክን ምድላው ታኒካታትን ኣብኡ ተመዲበ 2 ዓመት ሰሪሐ። ድሕሪኡ ምስ ምጅማር ናይ ኮልድ ስቶራት ናብ ኮርፖሬሽን ጥሪትን ዘራእትን ተፀንቢረ ክሳብ ሕጂ ከዓ ኣብዚ ዝሰርሕ ኣለኹ ማለት እዩ። ኣብ 2016 ወርሒ 10 ከዓኒ ተመርዐ በዓል ሓዳርን ኣቦ ሓደ ቆልዓን እየ ኣለኹ ኣብ ሰዓት እዚ ማለት እዩ። በረኸት፣ ኣብ ስራሕ ዓለም ተዋፊርካ ኣለኻ፣ ተማሂርካ፣ ከማኻ መንእሰያት እውን ብዙሓት ይዋፈሩ ኣለዉ እሞ እስከ ነዚ ሃገር ከመይ ተረኪቦም ኣለዉ ትብል? ብሓላፍነታውን ግቡእኻ ብምፍጻምን ዝሰርሑላ ዶ ኣለዉ ትብል? እዋ፣ መንእሰይ ካብ ኮሌጅ ድዩ፣ ካብ ሃማሞስ ድዩ፣ ካብ ቴክኒክ ድዩ ግራጁዌት ገይሩ ወፂኡ ናብ ዝተፈላለየ ቦታታት ናይ ሃገርና ተመዲቡ ይሰርሕ ኣሎ። በቲ ዘለዎ ሞያ ኣብ ምግልጋል ይርከብ ኣሎ። እቲ ዓቕምታት ይፈላለዩ። ኣብቶም መንእሰያት መፂኻ ክትርኢ ከለኻ ናይ ትፅቢታት ፍልልይ ይፀንሕ ኣሎ። ናይ ትፅቢታት ፍልልይ ክብለካ ከለኹ እቲ ብኮሌጅ መፂኻ ግራጁዌት ጌርካ ናብቲ ስራሕ ባይታ ክትመፅእ ከለኻ ዝፀንሓካ ናይ ስራሕ ባይታ ስኢልካዮ ትፀንሕን ኣብቲ ግራውንድ ምስ መፃኻን ቁርብ ኣብቲ መጀመርታ ናይ ስራሕ ዓመታት መሰናኽላት የጋጥም፣ ንቡር ዝኾነ መሰናኽላት ማለት እዩ። እንተደይ ኮይኑ ግን ብደረጃ መንእሰያት ክትሪኦም ከለኻ ኣዝዩ ብፍላይ በዞም ምሳና ዘሎ መንእሰያት ክሪኦ ከለኹ በቃ ብሙድ እዮም ዝሰርሕዎ፣ ንኽፈልጡ ዝያዳ እዮም ዝፅዕሩ፣ ዝያዳ ሰሪሖም ዝያዳ ክበርክቱ ኣብ ቀጻሊ ስራሕ ይርከቡ ማለት እዩ። ካባ ጀሚርካ ነቲ ሃገር ዘለና ኣብ ምብርካት ብዘይ ተጉላባልነት ኣብ ምስራሕ ንርከብ ኣለና ማለት እዩ። ኤርትራ ነዚኦም መንእሰያት እዚኣ ሒዛ ተስፋኣ ከመይ እዩ? ማለት ብሩህ ድዩ ተስፋኣ ወይስ ገና ሓያል ስራሕ ከድሊ ነቶም መንእሰያት ንምህናጽ? ብዘይ ቃል ዓለም ከም ዝበልኩኻ፣ ኣብቲ ኣብ መንእሰያት ቁሩብ ስራሕ የድልየና ኣሎ። ብዛዕባ መጻኢቲ ኤርትራ እንድሕር ሓትካኒ ግን ብሩህ ዝኾነ መጻኢ እዩ ዘሎ ኣብ ዘይ ስክፍታ ማለት እዩ። መንግስቲ ኣብ ዝተፈላለየ ኩርናዓት ናይዚ ሃገር ማሕበራዊ ፍትሒ ንምንጋስ ዝተፈላለየ ስራሕቲ የካይድ ኣሎ። ዝበዝሕ ስራሓቱ እንድሕር ርኢናዮ እውን ዳርጋ 100 ካብ 100 ብውሽጣዊ ዓቕሚ ዝስራሕ ዘሎ እዩ። ምስ ከምዚ ምግባሩ እቲ ምዕባለ ከመይ ይረኣየካ? ብልክዕ ኩሉ ግዜ ኢድካ ዘእተኻሉ ምዕባለ ውፅኢቱ ርዱእ ነገር እዩ። ኣዝዩ ዓቢ ዝኾነ ውፅኢት ዘለዎ ብኻልእ ናይ ጓና ገንዘብ ኣውፊርካ ትሰርሖ ስራሕ ደጋዊ ጽባቐ እምበር ውሽጣዊ ብቕዓት የብሉን። ኣብ ዝኾነ ዋላ ኣብ ዓድና ዝረኣናዮ ነገራት ኣሎ። ዋላ ኣብዚ ዝሰርሕዎ በዚ ኮልድ ስቶርና እንድሕር ርኢኻ ስኒ ኣብቲ ኢዱ ዘንበረሉ መንግስቲ ንኣብነት ኣብቲ ኢንፍራስትራክቸር ብውሽጣዊ ዓቕሚ ናይ ኩባንያ ህንፃ ደቡይን ኩባንያ ህንፃ ሳዋ ገለ ዝተሰርሐ ኣብኡ ኣዝዩ ብቑዕ ዝኾነ ስራሕቲ ርኢኻ። ኣብቲ ሙሉእ ብሙሉእ ናይ ወፃእቲ ትካላት ዝተሰርሐ ስራሕቲ ከዓኒ ኣዝዩ ወይ ከዓኒ ዓሻ ዝኾነ ጌጋታት ትርኢ። ሕጂ ኣብዚ እቲ መንግስቲ በቲ ጀሚርዎ ዘሎ ሙሉእ ብሙሉእ ብዓቕሚ ውሽጣዊ ዓቕሚ ናይ መንእሰይ ብመንእሰያት ሃገር ውሽጣዊ ሃገር ክሰርሖ ከሎ ዘለዎ ብቕዓትን ስለ ዝረኣየካ ዝያዳ ኣብኡ ደፊኡ ክሰርሕ ናተይ ለበዋ እዩ። መጻኢኡ ከዓኒ ብኡ ረኣየካ ማለት እዩ። መንእሰያት ደለይቲ ለውጢ እዮም። ብፍላይ ከዓ ሕጂ እዚ ግሎባላይዜሽን ኣሎ። ብዙሕ መንእሰይ እቲ ብዝተፈላለየ ምዕባለ ይደሊ። ግን እቲ ተሳትፎ ኣብ ምህናፅ ሃገር ወይ እውን ርሂፅካ ከም ዝለምዕ ሃገር ግን ቁሩብ ዝዘንጋዕ ዶ መስለካ? ምክንያቱ ለውጢ ጥራሕ ይደሊ። እቲ ረሃፅን ገለን ከዓ ከም ድኻም ገለ ሪኦ እሞ፣ ነዚ ተሓሒዝካ እንታይ ክትብሎ ትደሊ ነቲ መንእሰይ? እቲ ኣመፃፅኣ ናይ ነፍሲ ወከፍ ምዕብልቲ ሃገር ተሪኢኻስ ተሳትፎ መንእሰያትን ተሳትፎ ህዝቢ ናይታ ሃገር፣ ናይታ ውሽጢ ሃገርን እዩ። ብኻልእ ብደገ ዝመፅእ ምዕባለ የለን። ኦፍኮርስ እዛ ሃገር እዚኣ ክትምዕብል እንድሕር ኮይና መንእሰያታ እንታይ ዓይነት ኣበርክቶ ክገብሩላ ከም ዘለዎም ክፈልጥ ኣለዎ እቲ መንእሰይ። ምናልባት እቲ ኣቐዲመ ዝነገርኩኻ ናይ ትፅቢት ፍልልያት ኣሎ፣ እዚ ከዓ ክፅብብ ዝኽእል እዩ። እቲ መንእሰይ ትፅቢቱ ኣፅቢቡ መፃኢኡ፣ መፃኢ ሃገር፣ መፃኢ ስድራ ቤቱ፣ መፃኢ ብምሉእ ክሕልወሉ ዝኽእል ኣገባብ እሱ ብምስራሕ፣ እሱ ብምርሃፅ ጥራሕ እዩ ማለት እዩ። ኮፍ ኢልካ ዝመፅእ ምዕባለን ኮፍ ኢልካ ዝመፅእ ምሕላፍን የለን። ስለዚ ካብቲ ዘለና ትፅቢት፣ ካብቲ ዘለና ናይ ድሌት ለውጢ ብምብጋስ ኣብ ስራሕ ክንቅይሮ፣ ኣብ ስራሕ ዝያዳ ክንሳተፍ፣ ኣብ ስራሕ ዝያዳ ከነበርክት ክንፅዕት ኣለና በሃላይ እየ። ኣብ መወዳእታ በረኸት፣ ፍሉይነት ኤርትራ ኣብዚ ከባቢ ብኸመይ ትሪኦ? ፍሉይነታ ከም ኩሉ ዝገልጾ ርእሰ ምርኮሳ እዩ። ነፍሲ ወከፍ ኣባል ሕብረተሰብ ናይታ ሃገር፣ መንእሰይ ናይታ ሃገር ባዕሉ ሰሪሑ ክነብረሉ ዝኽእል ባይታ ኣብ ምጥጣሕ ዘሎ ኣይዲዮሎጂ ወይ እውን ዘሎ ፍልስፍና ኣብኡ እዩ ዝሕበና። ኣነ ዝያዳ ኣብኡ ክቕፅለሉ ከዓኒ ይደሊ። ምክንያቱ እንታይ እዩ፣ ተፀባይነት ኩሉ ግዜ ንዓኻ ተፀባይ እዩ ዝገብረካ። ድሕር ባዕለይ ሰሪሐ ክምዕብል፣ ባዕለይ ሰሪሐ ክዓቢ እየ ትብል ኮንካ ግን ኩሉ ግዜ ንስኻ ኣብ ነብስኻ ኢኻ ትተኣመን ዘለኻ ማለት እዩ። እዚ ዓይነት ፍልስፍና ከዓኒ ካብ ካልኦት ወይ እውን ካብ ጎረባብትና ዘለዋ ሃገራት ለውጢ ይርእየሉ ኣነ። የቐኒለይ በረኸት። የቐኒለይ።